ሰላም፣ ከመይ ትውዕሉ ተኸታተልቲ ሲነማ ሰመረ? ሰላምታና ብምቕዳም ንሎሚ ኣብ ማእዲ ዘተ ስፖርት ንሻምፒዮን ቅድድም ብሽክለታ ኤርትራ 2025 ምኽንያት ብምግባር ትዕዝብትታትና፣ ውልቃዊ ርእይቶታትና ሒዝናልኩም ቀሪብናልኩም ኣለና። ምክትታልኩም ንዕድም። ሎሚ ኣብ ማእዲ ዘተ ስፖርት ሓፈሻዊ ትንታነ ሓሳብ ክህበና መሳርሕተይ ዓንዶም ጸጋይ ማንታ ምሳይ ኣሎ። ከመይ ቀኒኻ ዓንዶም ጸጋይ ማንታ? ሰማ፣ ከመይ ቀኒኻ? ሰናይ ሰናይ፣ እግዚኣብሔር ይመስገን። ሰላም እዩ፣ እግዚኣብሔር ይመስገን። ኣብዚ ናይ ሻምፒዮን ቅድድም ብሽክለታ ኤርትራ ከመይ ነይሩ? ከመይ ትብሎ ብወገንካ? ሻምፒዮን ኤርትራ 2025 ብዝተፈላለየ ስምዒታት ዝተመልአ ውድድር ኮይኑ እዩ ተዛዚሙ። ከምቲ ብተደጋጋሚ ንገልጾ ዝነበርና እውን ዝተፈላለየ ነገራት ዝተራእየሉ፣ ካብቲ ናይ ዝሓለፈ ዓመታት ቁሩብ ልውጥ ኢሉ ዝቐረበሉ፣ ግን ከኣ ቀጺሉ ከኣ ናብቲ ንቡር ናይቲ ጸወታ፣ ናይቲ ዝሓለፈ ዓመታት ዝተኻየደ ንቡር ናይ ጸወታ ሒደት ብምኻድ ድማ ዝተወደአ ጸወታ ኮይኑ እየ ረኺበዮ። ካብቲ ናይ ዝሓለፈ እዋን ፍልይ ዘብሎ ዝመስል ዝነበረ፣ ኣብቶም ልዑል ናይ ደገፍ ህዝቢ ዘለዎምን ትጽቢት ዝተገብረሎምን ተቐዳደምቲ ፍልይ ዝበለ ሓደ ሓደ ናይ ምትህልላኽ ነገራት ኣብ ግምት ዘእተወ፣ ናይ ምህዳም፣ ጀሚርካ ናይ ምህዳም፣ ነቲ ደጋፊ ዝደልዮ ጸወታታት ኣብ ምጅማር ዝተረኣየ እኳ እንተነበረ፣ ብድሕሪኡ ግን ከምቲ ልሙድ ደገፍቲ እውን ብዝተፈላለየ መልክዑ ዘጓሃየ ፍጻሜታት ኣጠቓሊሉ፣ ብሓፈሻ ክረአ ከሎ ግን ደሓን ዝኾነ ምንቅስቓስ ዝተረኣየሉ ውድድር ኮይኑ ረኺበዮ ማለት እዩ። ሻምፒዮን ኤርትራ 2025 ብፍሉይ ዝገብሮ ድማ እቲ ናይ መቀዳደሚ ቦታ ካብቲ ልሙድ ዝነበረ መስመር ቁሩብ ምቕያሩ ድማ እቲ ዝነበረ ናይ ውድድር መንፈስ ቁሩብ ቀይርዎ ወይ ድማ ካብቲ ፕረዳክት ወይ ልሙድ ዝነበረ ትጽቢት ናይ ኩሉ ተደጋጋሚ ዝነበረ ነገር ቅይር ብዝበለ ኣገባብ ንኽካየድ ድማ ዕድል ሂብዎ እሞ ቁሩብ ፍሉይነቱ ኣብኡ ኮይኑ ረኺበዮ ናይ እዚ ዓመት እዚ ሻምፒዮን ኤርትራ። ኦኬ፣ ተደጋጋሚ ዓይነት ጸወታ ኢና ንዕዘብ ዘለና እሞ እዚ ምኽንያት እንታይ እዩ ትብል? ከመይ ተኾነ ዝሓሸ መስለካ? ሓደ ዓይነት ኢና እቲ ስታይል ንሪኦ። ሕጅስ ናትካ ከመይ ትብለና እስከ ኣብዚ? ብትኽክል፣ ጽቡቕ ኣለኻ፣ ገሊጽካዮ ኣለኻ። ብተደጋጋሚ ሓደ ዓይነት ኣገባብ ኣጻውታ ንዕዘበሉ ዘለና ውድድር እዩ ሻምፒዮን ኤርትራ። ብመሰረቱ ሕጂ ኣብ ክልተ ወይ ኣብ ዝተፈላለየ ሸነኻቱ ከፋፊለ ክሪኦ ክፍትን። ብመጀመርያ እዞም ፕሮፌሽናል ተቐዳደምቲ ነቲ ሻምፒዮን ኤርትራ ክዕወቱሉ ኢሎም እዮም ዝመፁ። ክዕወቱሉ ኢሎም ድማ ኣብ ዝተፈላለየ ጋንታታት እዮም ተሰሊፎም ዝፃወቱ። ብጥምረቱ ናብ ሓደ ጋንታ ዘለዉ ተፃወትቲ ኣብዚ እዋን እዚ ውሑዳት እዮም። ብፍላይ ብዝናን ሽምን ንጠቕሶም ተቐዳደምቲ ድማ ከም ቢንያም ግርማይ፣ ሄኖክ ሙሉብርሃን፣ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን፣ ከምኡውን ኣብ ሰዓት እዚ ኣብ ደሓን ቁመና ብምህላው ስሙ ዘኻዕብት ዘሎ ሚልክያስ ማእኸለ፣ እዚኦም ብላዕሊ ሕጹያት ኮይኖም እኳ እንተቐረቡ፣ እዞም ተቐዳደምቲ እዚኦም ኣብ ካልእ ክለባት ብጋንቶም ተዓጂቦም እዮም ዝመጹ፣ ኣብዚ ግን ብውልቆም እዮም ዝወዳደሩ። ስለዚ ብምሉኦም ድማ ነታ ክብሪ ናይታ ሻምፒዮን ምልባስ ከም ዕላማ ገይሮም ዝመጹ ተቐዳደምቲ ምስ ምዃኖም፣ እዚ ኣብ ነንሕዶም ነቲ ጸወታ፣ ነቲ ውድድር ከምቲ ተዓዛባይ ዝደልዮ ውድድር ክርኢ እኳ እንተደልየ፣ ኣብ ውሽጦም ብዘካየድዎ ናይ ምጉርራሕ መንፈስ ድማ ነቲ ጸወታ ዝቐትሎ ዘሎ ሓደ እዩ። እዚ ምልስ እንተኢልና እንተርኢናዮ ሕጂ ዝጀመረ ኣይኮነን። ኣብ ዝሓለፈ መደባትና እውን ክንትንክፎ ፈቲና ነርና። ኣብ ዘመነ ናትናኤል ብርሃንን ዳንኤል ተኽለሃይማኖትን ዝጀመረ ተርእዮ እዩ። እዛ ፍጻመ ዝዝክራ ተኮይና ኣማኑኤል ገብረእግዚኣብሄር ተዓዋቲ ዝነበረላ ማለት እዩ። ኣብቲ እዋን እቲ ናይ ዳንኤልን ናይ ናትናኤልን ምትህልላኽ ነቲ ደጋፊ ሙሉእ ኣብኦም ኣተኩሮ ዝገበረሉ እዋን ድማ ከም በዓል ኣማኑኤል ዝኣመሰሉ ኣብቲ እዋን እቲ ውሉዶ ዝነበሩ ብዕድመ ንእሽተይ ነይሩ ኣብቲ ሰዓት እቲ ክዕወቱ ኣኽኢልዎም ማለት እዩ። ስለዚ እቲ ተደጋጋሚ ተሪኦ ንሪኦ ዘለና እቲ ምጉርራሕ ናይቶም ተፃወቲ እዩ። ኣነ ሕጂ ከም ውልቃዊ ርእይቶይ ክዛረብ እንተኮይነ፣ ከምቲ ምስ ብዙሓት ሰባት ትካታዕ ኢኻ ከም ደጋፊ መጠን፣ እቲ ሓደ ተፃወቲ ብዙሕ ርእይቶ ኣሎ ናይ ደገፍቲ፣ ኣነ ብዙሕ እኳ ዘይቅበሎ ተኾንኩ፣ ኣብ መንጎኦም ዘሎ ምትህልላኽሲ ግን ናይቶም ካልኦት ደገፍቲ ዝህቦ ርእይቶ እውን ዋላ ተዘይተሰማማዕኩሉ ግን ንክቕበሎ ሓንሳ ሓንሳ ብናቶም ሸነኽ ክርእዮን ዘገድደኒ ፍጻሜ ኣሎ። እሱ ከዓ እንታይ እዩ? ኣብዞም ናይ ተቐዳደምቲ ዘሎ ምትልላኽሲ ኣነ ተዘይወሰድክዋ እሱ ከዓ ኣይውሰዳ ዓይነት ተርእዮ ዝኽሰት ዘሎ ኮይኑ ይስምዓኒ። ከምኡ ዝብሉ ደገፍቲ ኣለዉ። ሓንሳ ሓንሳ ወላ እኳ ብዙሕ ዘይሰማማዓሉ ተኾንኩስ ናብኡ ገጽካ ንክትከይዱ ዝገብረካ ነገር ኣሎ። እዚ ድማ ነቲ ተደጋጋሚ ፓተርን ወይ ተደጋጋሚ ዓይነት ፀወታ ንክርኢ ኣገዲዱና ኢለ ይሓስብ። ምክንያቱ ሓደ ተቐዳዳማይ ይሃድም እሞ እቲ ፕሮፌሽናል ተቐዳዳማይ ጎዩ የርክቦ፣ ብድሕሪኡ ስቕ ዝበለ ፀወታ እዩ ዘሎ። ሓደ ክሃድም ከሎ ንሶም እዮም ኣብ ነንሕዶም እዮም ዘብሉ። ከም ሕጂ ብውልቂ ክዛረብ እንተኮይነ ብዙሕ ሰብ ዝሃርፋ፣ ወላ ሰማ እውን ብተመሳሳሊ ከም ናተይ ግምት ህልወካ ኢለ እየ ዝሓስብ። ኣብ ፍጻሜ በፂሖም ልዑል ስፖርታዊ መንፈስ ዝተራእዮ ናይ ቅፅበታዊ ውድድር ክርኢ ናይ ኩላህና ባህጊ እዩ። እዚ ግን ክውን ካብ ዘይከውን ግን ነዊሕ ዓመታት ወሲዱ እዩ። እዚ ሓደ መሰረቱ ድማ እዚ ኢለ ሓስብ። ኣብቲ ነንሕዶም ዝገብርዎ ምትልላኽ ብቕንዕና ዝኽተል ፀወታ ብዘይምኽታሎም ንሱ ኮይኑ ስምዓኒ ማለት እዩ። ከም ካልኣይቲ ሕቶ ዝሓተትካኒ እንታይ ክግበር ኣለዎ ትብል ዝበልካኒ፣ ኣነ ናተይ ውልቃዊ ርእይቶ ከብል እንተኮይነ፣ ሓደ እተን ናይ ዞባ ማእኸል ጋንታታት ሕጂ እውን ንዐን ካሕሚ፣ ኣብቲ ናተይ ሓሳብ ድማ ኣብ ዝሓለፈ ቃለ መጠይቅ ኣብ መደብና ምስ ቻነል ሲነማ ሰመረ ቃለ መጠይቅ ኣብ ዘካየዱ ዝሓለፈ እወ ካልኣይ ዕዉት ተቐዳዳማይ ሜሮን ተሾመ ኣብ ዘካየዶ ብዛዕባኡ እውን ጠቒስዎም ነይሩ። ብዙሕ ካብ ሜሮን ካብ ከምኡ ዝኣመሰለ ምኩር ተቐዳዳማይ እዚ ዘረባ እዚ፣ እዚ ርእይቶ እዚ ብምውፅኡ ብጣዕሚ ከመስግኖ ደሊ ንዑ ማለት እዩ። ምኽንያት ስኢነሉ ኢሉ በቃ። ምኽንያት ስኢነሉ ናይዞም ዞባ ማእኸል ምኽንያቶምስ እንታይ ክኸውን ኣይርዳእንን ኢሉ። ምኽንያቱ ኣነ እውን እሱ እዩ ሓሳባተይ እንታይ እዮም ዝኾኑ ዘለዉ እቶም ናይ ዞባ ማእኸል። ሽዱሽተ ሸውዓተ ኣባላት ዘለዎ ሓንቲ ጋንታሲ ናይ ሽዱሽተ ናይ ሸውዓተ ኣባላት ጥምረት ደናጉሲ ካልእ ዓወት ከምፅእ ዝኽእል እዩ። ስለዚ እንታይ ኮይኑ ኣማኑኤል ገብረእግዚኣብሔር ክዕወት ከሎ ኣብ ኣስቤኮ ኮይኑ እዩ ተዓዊቱ። ሜሮን ተሾመ ናይ ዞባ ማእኸል ተቐዳዳማይ ኮይኑ እዩ ተዓዊቱ። ንምንታይ እዩ እዞም ናይ ዞባ ማእኸል ተቐዳደምትስ ከም ጋንታ ኮይኖም ክሰርሑ እንተዝጅምሩ እሞ ኣብቲ ናይቶም ፕሮፌሽናል ምትልላኽ ከይኣተው ናቶም ቅዲ ፀወታ ተዘርእዩና ነይሮም እቲ ፀወታ ካልእ ደረጃ ምሃለዎ ኢለ ሓስብ ማለት እዩ። ሓደ ምኽንያቱ ቢንያም ግርማይ ንውልቁ እዩ ዝመፅእ። ምናልባሽ ኣብ ናይ ትማሊ ውድድር ሓዉ መዋእል ግርማይ ምስኡ ብምንባሩ ብዙሕ ክሕግዞ እውን ተራእዩ እዩ። ሄኖክ ሙሉ ብርሃን ንውልቁ እዩ፣ ኣማኑኤል ገብረእግዚኣብሔር ንውልቁ እዩ፣ ናትናኤል ተስፋጽዮን ንውልቁ እዮም ዝመፁ። ስለዚ ንውልቅኻ ከዓ ናይ ውልቅኻ ፀወታ ኢኻ ትፃወት እምበር ክሕግዘካ ዝኽእል ኣካል ብዘይምህላው ሓግዘን ሓግዘን ዝበሃል ነገር ክህሉ ስለ ዘይክእል እቲ ናይ ምትንኻል ነገራት ክፍጠር ባህርያዊ ኢለ ይሓስብ ማለት እዩ። ስለዚ ምናልባሽ ከም ርእይቶ ከምፃእ ዝኽእል ቅድሚ ሕጂ ንዝክር እንተኮይንና ዳይሜንሽን ዳታ ትበሃል ክለብ ከም በዓል መርሃዊ ቅዱስ፣ መርሃዊ ቅዱስ፣ ጃኒ ተወልደ፣ ሜሮን ርእሶም ዝነበርዋ ዳርጋ ልዕሊ ሰለስተ ኣርባዕተ ሓሙሽተ ተቐዳደምቲ ዝሓዘት ጋንታ ከም ጋንታ ኮይና ነዚ ውድድር ትወዳደሩ ነይራ። ኣብዚ ሰዓት እዚ ክርኢ እንተኮይና ግን ብናይ ደገ ክለብ ካብ ክልተ ሕልፍ ኢሎም ድማ ሰለስተ ተቐዳደምቲ ዘለዋ ክለብ እያ ትመፅእ ዘላ። ከም በዓል ሕጂ ባይክ ኤንድ ሰለስተ ተቐዳደምቲ፣ ክልተ ተቐዳደምቲ ብምሓዝ እዮም ዝመፁ ዘለዉ። እዚ ድማ ነቲ ውደት ናይቲ ፀወታ ረቢሽዎ ዘሎ ንሱ እዩ። ምክንያቱ እቶም ናይ ደገ ተፃወትቲ ኣብ ምትልላኽ የዋፍሩ እሞ፣ ስለዚ እቲ ፍታሕ ክኸውን ዝኽእል ወይ እቶም ናይ ዞባ ማእኸል ተፃወትቲ ነቲ ፀወታ ክቕልስዎ እንተዘይጀሚሮም ብተደጋጋሚ ከምዚ ዓይነት ፀወታታት ክርኢ ኢና ዝብል ትፅቢት እዩ ዘለኒ ማለት እዩ። ኦኬ። ግን ኣብዚኣ ዝረኣኸ ኣብዛ ዝበልካ ዘረባኻ ሶሪ ኣኳሊፈካ ከይኮነ ወዲእኻ ትኾንካ። ግን ኣብዚ ብውልቆም እዮም ድወዳደሩ ድመፁ ትብሎም ኣለኻ። ግን ብዙሕ ሰብ ኣብዚኣ ዝተዛረበላ ዋላ ብዙሕ ሰብ ድዛረበላ ደሎ ቢንያም ክሃድም ከሎ ይጎይዎ። እሳቶም ግን እስካቶ ገይሮም ግን ኣይወፁን እዮም። ስለምንታይ ቢንያም ጥራይ ክወፅእ ከሎ ግን ስለምንታይ እስካቶ ይሕዝዎ ንዑ? ንዑ ጥራይ ድጥምቶ ዋይ ንዑ ድብል ኣብ ብዙሕ ኣላ። ግን ቢንያም እስካቶ ክገብር ከሎ ይጎይዎ። እሳቶም ግን እስካቶ ስለምንታይ ዘይገብሩ? ምሽ ከምዛ ክትብላ ዘለኻ ንውልቆም እዮም ድመፁ ዘለዉ። ኤማ ረእዮ። ኤማስ ኣብዚ ናይ ጋንትኡ ክፃወት ከሎ ክገብር ከሎ ኢሎም እዮም ኣብ ኮመንት ኣብ ብዙሕ ኣንቢበ። ልዕሊ 100 ንጆናታን ሚላን ተሪፉ ከይተረፈ እዩ ጎሲሱ እትዩ ኣብ ቀዳማይ ደውፅእ ሰብ እዩ። ስለምንታይ እሱ እስካቶ ገይሩ ከብትንትን የብሎም? ምሽ ንሳቶም ክሕዞም፣ ቢኒ ግን ክሃድም ከሎ ግን ብዙሕ ግዜ ይፍትንዎ ነይሮም። ይሃድም ነይሩ፣ ክሕዙ የልግዋ ነይሮም። ንሳቶም ከዓ እስካቶ ከዓ ክገብሩ ኣለዎም ከዓ እሞ እንድሕር ንውልቆም ይመፁ ኣለዉ ትብል ኣለኻ ኮንካ ከምዚ ናትካ እስከ። እንታይ ትብል እወ፣ ኣለኻ? እዚኣ ርእይቶ ናትካ። ጽቡቕ ኣለኻ፣ ጽቡቕ ኣለኻ። ሕጂ እዚ እዩ ዓንት ወይ እውን ኣቐዲመ ዝገለጽክዎ ናይ ደገፍቲ ብዙሕ ኣሎ። ሕጂ ብዘይ ምክሓድ ኣብዚ ሰዓት እዚ ዳርጋ ድምፂ ወይ ድማ ናይ ድምፂ ወይ ፖል ድማ ምርጫ ተንገብር መን ክዕወት ትደልዩ፣ መን ይዕወት ዘይኮነስ መን ክዕወት ይደልዩ ኢልና ንደገፍቲ ተንሓትት፣ ኣነ ብርግጽ እየ ካብቲ ውልቃዊ ደገፍ ናይ ተቐዳደምቲ ሓሊፉ ብብዝሒ ህዝቢ ቢንያም ግርማይ ክዕወተሉ ኖ፣ ምደለየ። እዚኣ እንታይ መሲላትካ? ቢንያም መበሊና ሓቂ ዘረባ ከዓኒ ኣብ እወ፣ እዛ ሕጂ ቱር እወ፣ ዲ ፍራንስ እወ። ባንዴራ ሃገርና ከተንበልብል፣ እቲ ድድለ ከዓ እሱ እዩ። ቀንዲ ከተንበልብል ብትኽክል፣ ብትኽክል። ንዓኣ ስለ ተደለየ ጽቡቕ ኣለኻ እዩ። እኮ፣ ጽቡቕ ምስ ኣለኻ። ኩነታት ኣማዛዚንካ ምስዚ ዘሎ ሲትዌሽን እዩ። ግን ዋላ እንሆ ምስ ረአየ እንዶ ሳተፍ እዩ፣ ግን ኣብ እንታይ ዓይነት ውድድር ዝሳተፍ ከዓ ኣሎ። ግን I don't know፣ እንድዒ ኣነ ህዝቢ ብትኽክል ከዓ ሕቶኻ እዚኣ ፑል ክገብር እየ። ንምምላስ እንዴ ሰማ፣ እዋ። ብትኽክል ንምንታይ እየ ክብለካ ደልየ፣ ብዝበዝሕ ደጋፊ ናይ ቢንያም ኣለዉ ንምባል ዘይኮነ፣ ቢንያም ኣብዚ ሰዓት እዚ ንሃገርና ጥራይ ደይኮነ፣ ንኣፍሪቃ ጥራይ ደይኮነ፣ ንጸሊም ዝሕብሩ ወለዶ ሓበን ዝኾነሉ ሰዓት እዩ ካብ ዝሓለፈ ውድድራት ጀሚሩ። ስለዚ ምንም ዝከሓድ ነገር ኣይኮነን። ኣብ ዓለም ለኻዊ ውድድር እውን፣ ዓለም ለኻዊ ስምን ድማ እቲ ቀዳማይ ዝና ዘለዎ ሰብ እዩ። ኣብዚ ሕጂ ዝቕጽል ቱር ዲ ፍራንስ ኣዒንቲ ካሜራ ቀዳምነት ዝርእዮ ገና ውድድር ምስ ምጅማሩ ንባዕሉ ናይ ዝሓለፈ ዓመት ኣፍሪቃዊ እንዳበላ ክርእዮ ዝኽእላ እንድየን። ኣብቲ እዋን እቲ ካሜራ ጦብላሕታ ናይ ስክሪን ወይ ድማ መስኮት ቴሌቪዥን ኣብ ዝቐርበሉ ሰዓት ድማ እታ ማልያ ብባንዴራ ኤርትራ ዝወቀበት ማልያ ክትህልወሉ ናይ ኩሉ ሰብ ሰናይ ድሌት እዩ። ኣነ ግን ክብል ደልየ ዘለኹ እዚ ሙቐት ወይ ድማ እዚ ረስኒ ናይ ደገፍቲ ድማ ኣብ ጽልዋ ናይቲ ውድድር ጽልዋ ኣለዎ ኢለ ይሓስብ። እሱ እዩ ሕጂ ድማ ነቲ ተቐዳዳማይ ዝተፈላለየ ርእይቶ፣ እዚ ርእይቶኻ ብክልተ ወገን ክሪኦ ክእል። እቲ ሓደ ጽቡቕ ኣለኻ ክትብል ትኽእል ኢኻ፣ ብስምዒታዊ ዓይኒ ናይቲ ደገፍ ክንሪኦ ከለና። ብኻልእ መዳያቱ ክንርኢ ከለና ድማ ናይ ዝሓለፈ ውድድር ክወስድ እየ። ናይ ዝሓለፈ ውድድር ነቲ ጸወታ ናብ ረብሕኡ ንምዃል ናብ ሄኖክ ሙሉብርሃን ብዙሕ እዩ ጽዒሩ። ብተደጋጋሚ እውን ኣብቲ ሰዓት እቲ እውን ኣማኑኤል ገብረእግዚኣብሄር ብዙሕ ነታ ግሩፕ ኣይሰሓባን ተባሂሉ ብዙሕ ይግበር ነይሩ። ምኽንያቱ እሱ እውን ምኽንያት ነይሩ ኣብቲ ቅድሚት ወዲ ጋንቱ ኣሕሊፉ ብምንባሩ ማለት እዩ። እዋ። ስለዚ ብብዙሕ መዳያቱ ክዝረብ ይከኣል እንድዩ። ነዛ ዝበልካያ ስፔሲፊካሊ በዚ ዝሰምዖ ዘለኹ ነገራት እኮ ኣብ መንጎ ቢንያም ግርማይን ኣማኑኤል ገብረእግዚኣብሄርን ዘሎ እዩ ናይቲ ብተደጋጋሚ ብደገፍቲ ዝሰምዖ ዘለኹ ወይ ኣብ ማሕበራዊ ሜድያታትን ብብዝሒ ዝውረ ዘሎ ዘረባታት ናቶም እዩ። ነዚኣ ርእይቶ ክህበላ እንተኾይነ፣ እዋ። ናትካ እውን ካብኡ ዝመንጨወ ኮይኑ ስለ ዝተሰማዓኒ ርእይቶ ክህበላ ዝበልኩኻ። ጽቡቕ፣ እዋ። ስለዚ፣ እወ፣ ሕጂ ካብኣ ርእይቶ ዝበላ እንታይ እዩ? ኣብቲ ውድድር እቲ ኣማኑኤል ዓቕሚ ኣለዎ። ንምንታይ ሃዲሙ ናቱ ነገራት ክገብር ዘይክእል ንዝብል ሕቶ ብትኽክል ክምልሶ ዝኽእል ንሱ እዩ። ንብዙሓት እውን ግር ክብሎም ይኽእል እዩ። ግን ምናልባሽ ኣማኑኤል ናይቲ ከም ዓውዱ ኮይኑ ነቲ ውድድራት መሊኽዎ ዘሎ ናይ ክሮኖሜተር ውድድራት፣ ምኽንያቱ እታ ባንዴራ ኣብ ግዜ ናይ ክሮኖሜተር ኣብ ዝኾነ ውድድራት ኣብ ዝሳተፈሉ እዋን ክወድያ እዩ። ምኽንያቱ ናይ ሃገሩ ታይም ትራያል ሻምፒዮን ዝኾነ ሰብ ብምባል ማለት። ስለዚ ንዑ ዝረኸቦ ዓወት ምናልባሽ ኣብዚ ዓወት እዚ ብዙሕ ኣይተዳለወላን፣ ብውልቁ ኣይሓሰበላን ክኸውን ይኽእል ማለት እዩ። ግን ከም ዝበልካዮ፣ ኣነ ብኡ ኣንግል፣ በቲ ናቱ ኣንግል ክጥምቶ ብዙሕ እኳ ድሌት ተዘይብለይ ማለት እዩ። ምኽንያቱ ስፖርታዊ ነገራት ኣብ ምትልላኽ ዝኣተወ ኮይኑ ስለ ዘይተሰማዓኒ ነታ ርእይቶኻ ኣይቅበላን እየ ዝበልኩኻ ማለት እየ። ስለዚ ግን ዓቕሚ ኣለዎ ዶ? ብትኽክል ዓቕሚ ኣለዎ። ብዙሕ ነገር ክገብር ዝኽእል ተቐዳዳማይ እዩ። ግን ናቱ ጠንቂ ጥራይ ዘይኮነ፣ ቢንያም ብናተይ ደረጃ ከም ኣርእስቲ ከምጽኣ፣ ቢንያም ኣብ ዝሓለፈ ቃለ መጠይቑ ካብ ሻምፒዮን፣ ካብ ቱር ዲ ፍራንስ ስቴጅ ምዕዋት ወይ ኣብ ግራንድ ቱር ስቴጅ ምዕዋት ሻምፒዮን ኤርትራ ይኸብድ ኢሉ ነይሩ። ብትኽክል ኣነ እቲ ውድድር ይኸብድ እዩ ኢለ ኣይኮነን። ቢንያም እውን ብልክዕ ነቲ ውድድር ከቢድ እዩ፣ ካብ ቱር ዲ ፍራንስ ንላዕሊ ይኸብድ ንኽብል ኣይኮነን። ከም ርእይቶ ሂቡሉ ኢለ ይሓስብ። ንምንታይ እዩ እዚ ዝረአ ዘሎ? ምኽንያቱ ኣብ ቱር ዲ ፍራንስ ኩሉ ሰስርሑ ሰሪሑ፣ ቢንያም ግን ኣብዚ ክዕወት እንተኾይኑ ናይ ሽኳ ተቐዳዳማይ ንብሎ ኣለና። ስጋዕ ቅጽበታዊ ውድድር ክበጽሕ እንተኾይኑ ክንደይ ነገራት ብድሆ ናይ ዝተፈላለየ ከም ዝትብሎ ዘለኻ ስካቶ ኣብ ዝገብርሉ ሰዓት ብምሓዝ እዚ ብምሉእ ባዕሉ ክካፈሎ ስለ ዘለዎ እዩ። ስለዚ ነዚታት ነገራት ክትብድህ ድማ ከቢድ ስራሕ ስለ ዝሓትት፣ ዕድል ብቕዓት ጥራይ ዘይኮነ ታይሚን ወይ ድማ ናይታ ህሞት ትገብራ ምንቅስቓስ ኣዝያ ወሳኒት ዝኾነሉ ውድድር ብምዃኑ እዩ። ብዓብዩ ድማ ከምዚ ንጠቕሶ ዘለና ኣብ ተንኮል ኣተኪሩ ዝግበር ውድድራት ብምዃኑ ነታ ዝነበረት ከም ጸወታ ቼዝ ክንብላ ንኽእል ኢና። እቲ ምንቅስቓሳት ኣብታ ናይ መጨረሻ እዋን፣ ከም ኣብነት ነዚ ናይ ትንኩልና ውድድር ወይ ድማ ነዚ ዘሎ ናይ ጉርሒ ብዙሕ ግዜ ክዕወተሉ ንሪኦ ተቐዳዳማይ መን እዩ እንተኢልና፣ ናትናኤል ተስፋጽዮን እዩ። ናትናኤል ተስፋጽዮን፣ ኣዎ፣ ናትናኤል ተስፋጽዮን እንተተዓዚብና ኣብ ዝሓለፈ ውድድራት፣ ተኸታተልቲ ውድድራት ኣብ ፖድዮም ክድይብ ኢና ርኢና። ስለዚ መስመራዊ ቅዱስ ኣብ ዝነበረሉ ንዝክራ ኢና ካልኣይ፣ ኣብ ዝሓለፈ ቀዳማይ፣ ሕጂ ድማ ሳልሳይ። ስለዚ እዚ እንታይ እዩ ተኢልና ብቕዓቱ እውን ብፍላይ ኣብ ናይ ሎሚ ዓመት ውድድር ትሕቲ ኩሎም ብቕዓት ብመስበርቲ፣ ናብ ሱታፌ ኢሉ ዝመፀ ተቐዳዳማይ ኢልና ኢና ሓሲብናዮ። ግን ኣበየናይ ሰዓት እዩ ነታ መጥቃዕቲ ፈጺምዋ ክንብል ከለና እሳቶም ተጎራሪሖም ሱቕ ኣብ ዝበሉሉ ወይ ድማ እታ ናይ መጨረሻ ሰዓት እታ ኤነርጂኡ ሓይሉ ከውፀላ ዝኽእል ሰዓታት እዩ። ስለዚ፣ እንታይ ክብለካ ደልየ ሕጂ እዚ ናይ ህዝቢ ረስኒ ኣብቲ ጽልዋ ናይቲ ውድድር ዓብዪ ተራ ኣለዎ ኢለ ሓስብ። እሱ እዩ ድማ ናብዚ ናይ ጉርሕን ናብ ትንኩልናን ደእትዎም ዘሎ ኮይኑ ይስምዓኒ ማለት እዩ። እዎ፣ ኣነ እውን ዛስዋይ እኮ እየ። ናይቲ ህዝቢ እውን፣ ኩሉ ኣማዛዚነ እየ። ሕጂ ኣነ እቲ ሓቂ ከምታ ድብለዋ፣ ደፊረ ተዛሪበ ማለት እዩ፣ ሓቂ ዘረባ። ህዝቢ ከዓ ፍረደና ድሓን። ህዝቢ ኣብ ኮመንት ርእይቶኹም እስኹም ከዓ ትህቡ ማለት እዩ። ከመይ ነይሩ? ምሽ ጽቡቕ እንድዩ? ከከም ዓቕምኻ እያ እዚኣ፣ ነናትካ እያ። ግን ንብዙሕ ዓመታት ከምዚ በቃ ምጉርራሕ እዩ። ዓሚ ዋላ ቅድሚ ዓሚ ኩላ ምጉርራሕ እያ። በርከ ይኸዱ ተጠማሚቶም ጠጠው ይብሉ። ርኢኻዮ እንዲኻ ዋላ ኣብቲ ዓንቶይ መግለጺ ዝሃብካ ንዓንቶይስ ኣብ 2013 14 እንድዩ እዚ ኤማ ክወስዳ ከሎ ዳንኤልን ናቱን ተጠማሚቶም ተጓራሪዖም። ናትናኤልን፣ እወን፣ ሶሪ፣ ናትናኤል ብርሃነ። ክልቲኦም ተጠማሚቶም ሃዲሙ ኸይዱ። ኣብዚኣ ኸዓ ኸማያ፣ ኣብ ኩላ ኸማያ፣ ኣብ ቀጻሊ። እዚ ከይኣክል ከኣኒ ካልእ መደብ ጌርና ድሓን ካልእ መዓልቲ ክንዛረበሉ ኢና። ኣነ ሓቂ ዘረባ፣ ሓቂ ምዝራብ ተሓይሽ ካብ ሎሚ ኣብ ሃገራዊት ጋንታ ኸማኒ ጠንቅታት ናይዚታት እዩ ኸማኒ ቀንዲ ናይ ኤርትራ ዘይምዕዋት ሓቂ ዘረባ። ኣነ ብዙሕ ዓመታት ተኸታቲለ እየ። እዚ እውን ጽቡቅ ጌርና ክንዛረበሉ ኢና ኣብ ካልእ ኣብ ዝመጽእ። ንሕጂ ድሓን እዚአን እምበር ብልክዕ። ወዲ ከምዝን ኣለዎ፣ ኣለዎም እሉ ብልክዕ ኣለዎም። እሱ እዩ እታ እሉ ኣለዎም ንብላ ዘለና። ኣነ ካብቲ ናቶም ኣርእስቲ ንላዕሊ ድማ እቲ ናይቲ ህዝቢ እዚ ንብሎ ዘለና ርእይቶታት ድማ፣ እሳቶምን፣ ኣብቲ ሕብረተሰብ ዘለዉ እዮም፣ ብደገፍቶም ማሚቖም ዝዓበዩ እዮም። ብተደጋጋሚ ድማ ሕጂ እውን ወላ ኣብ ደገ ከይዶም ይፃወቱ እንተሃለዉ ዝበዝሐ ግዜኦም ናይ ዕረፍቲ ግዜኦም ኣብ ሃገሮም ዘሕልፉ ሰባት እዮም። ስለዚ እዚ ድማ ነቲ ኣብቲ ከባቢ ዝውረ ነገራት ጽልዋ ዘሎ ኮይኑ ይስምዓኒ። ብኸምኡ እዩ። ምኽንያቱ ኣብ ተቐዳደምትና ርኡይ ንሪኦም ኣለና። ኣብቲ ናይ እቶም ፕሮፌሽናል ኢልና ንጠቕሶም ዘለና ኣብ ነንሕዶም ዘሎ ምትላኸል። ነዚ ድማ፣ ነዚ ተራ ክጻወቱ ዝኽእሉ ድማ፣ ነዚ ጸወታ ክቕይሮ ዝኽእሉ ድማ እቶም ናይ ዞባ ማእኸል ተቐዳደምቲ እዮም ዝብል እምነት እዩ ዘለኒ። እዚ ማለት ብፍላይ ነቶም ናይ ፕሮፌሽናል ተቐዳደምቲ ክብሎ ዝኽእል ኣብቲ ዓለማዊ መድረኽ ሃገር የጸውዑ እንተለዉ፣ ኣብቲ ናይ ውሽጢ መድረኽ ግን እቲ ሰብ ዝደልዮ ዓይነት ጸወታ ኣርእዮም፣ እቲ ጉርሒ ዘይኮነ እቲ ስፖርታዊ ሓይሎም፣ እቲ ንብሎ ዘለና ብቕዓቶም ብንጹር ኣንጸባሪቖም ክሪኦ ድማ፣ ባህግና እዩ ማለት እዩ። ክቡራት ተኸታተልትና፣ ኣብ ናይ ሎሚ መኣዲ ዘተ ስፖርት ሓፈሻዊ ትንታነን ሓሳብን ክህበና፣ ዓንዶም ጸጋይ ብሽም ተኸታተልቲ ሲነማ ሰመረ የመስግኖም። ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ኣብ መኣዲ ዘተ ስፖርት ንሻምፒዮን ቅድድም ብሽክለታ ኤርትራ 2025 ምኽንያት ብምግባር ዘዳለናዮ መደብ ኣብዚ ወዲእና ኣለና። ብምክትታልኩም የመስግን። ኣብ ቀጻሊ የራኽበና። ሰሰናዩ።